سلام كبرى سمعتي لومي سولوس 16 طري 2024 እዩ مكتالكم من عدمنا على توزينا كنقدم اب ኤርትራ ልዕሊ 1500 ገበናት ፈጸምቶም ከም ዘይተለለዩ ፖሊስ አፍሊጡ አብ ከባቢ ክልማይ ዓሰብ ክልተ ጀላቡ ናብ ናይ ንግድ መርከብ ተጸጊዕን መጠንቀቕታ ከም ዝሃባ ተሓቢሩ ኢጋድን ማሕበር ሃገራት ዓረብን ንኢትዮጵያን ሶማልን ኣብ ዘሰሓብ ዘሎ ጉዳይ ህጹጽ ኣኼባታት ክካየድ ጸዊዖም ሬዲዮ ኤረና ናጻ ድምፂ ኤርትራውያን ዜና ብዝርዝር ኣብ ኤርትራ 1559 ገበናትን 12 በደላትን ፈጸምቶም ዘይተለለዩ ተባሂሎም ተመዝጊቦም ምህላዎም ንኣዛዚ ፖሊስ ኤርትራ ኮሎኔል መሓር ጸጋይ ብምጥቃስ ኣገልግሎት ዜና መንግስቲ ሓቢሩ ፖሊስ ኤርትራ ብ11 ጥሪ ኣብ ዘካየዶ ዓመታዊ ገምጋም ናይ 2023 ነዞም ፈጸምቶም ዘይተለለዩ ገበናትን በደላትን መደበራት ፖሊስ ተዋሂደን ምስ ሕብረተሰብ ተሓባቢረን ንምቅልዑ ክሰርሓ እቲ ኣዛዚ ተማሕጺኑ ኣብ ርእሲ እዚ ብትሕቲ ዕድመ ዝፍጸሙ ገበናት ንምንካይ ዕቱብ ጻዕሪ ይካየድ ከም ዘለዩ ኣብ ትጋጣሚ ተገሊጹ ኣብ ኤርትራ ከም ክትራን ዝምታ ስርቅን ዓመፅን ዝኣመሰለ ገበናት እናሳዕረረ ይመጽእ ከም ዘሎ በብእዋኑ ክቀላሕ ጸኒሑ ፖሊስ ኤርትራ ነቲ ካብ ቁፅር ወፃእ እናኾነ ዝመጽእ ዘሎ ገበናት ንምግትኡ በብከባቢኡ ከተማታትን ዞባታትን ንተምሃሮን ወለድን ዕላማ ዝገበረ ጽዑቕ ኣኼባታትን ጎስጓሳትን ኣብ ምክያድ ይርከብ ኣብ ቀይሕ ባሕሪ መጥቃዕታት ኣብ ልዕሊ መራኽብ ገኒንሉ ኣብ ዘሎ እዋን ኣብ ከባቢ ዓሰብ ክልተ ጀላቡ ናብ ሓንቲ ዓባይ ናይ ንግዲ መርከብ ተጸጊዕን መጠንቀቕታ ከም ዝሃባ ኣብ ብሪጣንያ ዝመደበሩ ስራሒታት ባሕርያ ንግዲ ኣፍሊጡ እቲ ኣብ ውሕስነትን ጸጥታን መራኽብ ብምትኳር ሓበሬታ ዝዝርግሕ ትካል እተን ጀላቡ ብሰንበት 14 ጥሪ 43 ኪሎ ሜትር ንሰሜናዊ ምዕራብ ካብ ከባቢ ዓሰብ ኣብ ዘሎ ከልማይ ንእትጓዓዝ ዝነበረት መርከብ ቀሪበን ማእዝና ክትቅይር ሓበሬታ ከም ዝሃባ እዩ ጠቒሱ እንተኾነ ተንጀላቡ ናይ ነይታ ሃገር ምዃነን ኣይተነጸረን በክልተ ጥሪ እውን ናብ ወደብ ዓሰብ ቅርበት ኣብ ዘለዎ ክልማይ ቀይሕ ባሕሪ ኣብ ልዕሊ ሓንቲ መርከብ ብውሕዱ 3 ነድጉይ ከም ዝተረኣየ እቲ ኣብ ብሪጣንያ ዝመደበሩ ትካል ምሕባሩ ኣይርስዕን ዕጡቓት ሑቲ ናይ የመን ምስ እስራኤል ምትእስሳር ኣለወን ዝበልወን ናይ ንግዲ መራኽብ ኣብ ቀይሕ ባሕሪ ብተደጋጋሚ የጥቅዑ ከም ዘለው ይፍለጥ ኣብ ርእሲ እዚ ኣብ ክልማይ ሶማልን መጻቦ ባብኤል መንደብን ቀርሰና መራኽብ እናሳዕረረ ይመጽእ ምህላው ይሕበር ኢጋድን ማሕበር ሃገራት ዓረብን ኣብ ጉዳይቲ ንኢትዮጵያን ሶማልን ዘሰሓብ ዘሎ ስምምዕ ኣፍ ደገ ባሕሪ ምስ ርእሰ ምሕዳር ሶማሊላንድ ብዝምልከት ህጹጽ ኣኼባታት ክካየድ ጸዊዖም እዋናዊ ኣቦ ወንበር ኢጋድ ፕረዚደንት ጅቡቲ እስማኤል ዑመር ገሌ ምስ ፕረዚደንት ዩጋንዳ ዩዌሪ ሙሴቬኒ ኣብ ዘካየዶ ናይ ቴሌፎን ምምኽኻር ኣብ ጉዳይቲ ንዞባ ቀርኒ ኣፍሪቃ ኣብ ሓድሽ ረጽሚ ክሸምም ከም ዝኽእል ዝትንተን ዘሎ ስምምዕ ባሕሪ ኢትዮጵያን ርእሰ ምሕዳር ሶማሊላንድን ብዝምልከት ህጹጽ ኣኼባ ክካየድ ከም ዝተረዳድኡ ተፈሊጡ እቲ ህጹጽ ኣኼባ ንሐሙስ 18 ጥሪ ኣብ ዩጋንዳ ክካየድ እዮም ወሲኖም ኣብዚ ህጹጽ ኣኼባ ኢጋድ ብምልአን ኤርትራ ትርከበን 8 ኣባላት ሃገራት ክሳተፋ ብዛዕባ ምዃነን ዛጊት ኣይተነጸረን ኣብ ተመሳሳሊ ዛዕባ ማሕበር ሃገራት ዓረብ ኣብቲ ንሓንቲ ካብ ኣባላቱ ዝኾነት ሶማል ብቐጥታ ዝጸሉ ስምምዕ ባሕሪ ኢትዮጵያን ርእሰ ምሕዳር ሶማሊላንድን ብምትኳር ንረቡዕ 11 ጥሪ ህጹጽ ኣኼባ ክካየድ ጠሊቡ ኣብቲ ብቪድዮ ኮንፈረንስ ክካየድ ተወጢኑ ዘሎ ህጹጽ ኣኼባ ሚኒስትራት ኣባላት ማሕበር ሃገራት ዓረብ ዛጊት 12 ሃገራት ከም ዝሳተፋ ኣረጋጊጸን ኣለዋ ማሕበር ሃገራት ዓረብ 22 ኣባላት ዝሓቖፈ እዩ ዝኸበርኩም ሰማዕቲ ዜና ተዛዚሙሎ